ምሕደራ ናይ ጸባ ከብቲ ንብዙሕ ረቋሒታት እዩ ኣብ ግምት ዘእቱ። ኩሉ ግዜ እውን ንሎምን ጽባሕን እናተሓስበሉ እዩ ዝስራሕ። ካብ ሎሚ ትበልጽ ጽባሕ ንምፍጣር ዓብዪ ወፍሪ ይካየድ ኣሎ። ብኹሉ እንትንኡ ብቑዕ ምህርቱ ምእኩት፣ ብዓቢኡ ድማ ኪንዮ ምርግጋዕ ዕዳጋ ዝኸይድን ወሰኽ ክብርታት ንምፍጣርን ብዘይ ምቁራጽ ይስራሕ ኣሎ። እቲ ስራሕ ካብ መፈለምታ እዩ ዝብገስ። ካብ ቀዳመይቲ መዓልቲ ተሪር መሰረት ክህልዎ የገድድ። ሓደ ካብ ኣውራ ዕማማት ስርዓት ሓበሬታን ሰነድ ዕለታዊ ምንቅስቓስን እዩ። እዚ ካብ ልደት ክሳብ ናይ መወዳእታ እኹልነት ወይ ምንጻፍ ጸባ ዝቕጽል መስርሕ፣ ደቂቕ ምክትታል፣ ምምዝጋብ፣ ምትንታን፣ ኣብ ግዜኡ ኣድላይ ትግባረ ንምውሳድ የኽእል። ሓበሬታ ንጥዕና፣ ንምውሳብ፣ ንምድቓልን ካልእን ንጥፈታት ዝህልዎ ግደ ብቐሊሉ ዝግመት ኣይኮነን። ሎሚ ኣብ ምዕቡልን ዘመናውን መፍረ ናይ ጸባ ከብቲ፣ ምሕደራ ስርዓተ ሓበሬታ ወይ ስነዳ ኣብ ቅድሚት እዩ ዝስራዕ። ኣውራ ረቋሒ ምሕደራ ሃብቲ እንስሳ እናተባህለ እዩ ዝግለጽ። ዕለታዊ መዝገብን ውህሉል ሓበሬታን ንጥዕና እንስሳን ምህርቲ ጸባን ውጽኢት ጸባን ዕዳጋን ምትካእን ካልእን እዩ ዝቕልስ። እዚ መደብ እዚ ፕሮጀክት ሕርሻ ደንበ ሓልሓለ ኣብ ዝሓለፈ 8 ዓመታት ዝደለቦ ተመክሮ ምሕደራ ናይ ጸባ ከብቲ፣ ስርዓተ ሓበሬታን ስነዳን ብሓፈሻ፣ ህንጸትን ውዳበ ደንበታትን ጥዕና እንስሳታትን ከኣ ብፍላይ ክድህስስ እዩ። ምሕደራ ናይ ጸባ ከብቲ ኪንዮ ምሕላብ ጸባን ናብ ዕዳጋ ምቕራብን ዝቕጽል መስርሕ እዩ። ልክዕ ከም ወዲ ሰብ ካብ መዝገብ ዕለተ ልደት ይፍለም። ስም፣ ቁጽሪ፣ መፍለዪ ምልክት ይወሃቦ። ኣብቲ ሰነድ መበቆል ዓሌት፣ ሓረግ ትውልዲ፣ ጠባይ ወይ ባህርያት፣ ናይ ወሊድ ኩነታትን ካልእን ይስነድ። እቲ ሓበሬታ ንኹሉ እዩ ዝጸሉ። እዚ ክፍሊ እዚ ሓፈሻዊ ክፍሊ መዝገብ እዩ። ኣብዚ ክፍሊ እዚ ስነዳዊ ዕማም ይሰላሰል። ዓማሚ ኩሉ ዝኾነ ስርዓት ሓበሬታ ደንበ ሓልሓለ ናይ ነፍሲ ወከፍ ምራኽ፣ ላም፣ ኣርሓ ብሓፈሻ ንምህርቲ ጸባን ስርዓተ ወሊድን ካልእን ሓበሬታ ብደቂቕ ይምዝግብ። ምስ ሙሉእ ሰነደን ስርዓተ ሓበሬተን መፅየን ነቲ ዝነበረ ስርዓተ ሓበሬታ ከዓ ብንዓና ክርዳኣና ዝኽእል ወይ ነቲ ስራሕ ብፅፉፍ ከሳልጠልና ዝኽእል ናይ ነፍሲ ወከፍ ላም ተሰሪሕለን ሙሉእ ስርዓተ ሓበሬታ ናይተን ዝመፃ ከብቲ ክንስንድ ጀሚርና ማለት እዩ። ናይ ሰሙናዊ ኣሎ፣ ናይ ወርሓዊ ኣሎ፣ ግድን ጸብጻብ ክትሰርሓሉ ስለ ዝኾንካ ግድን ናብ ካርድ ክሰፍር ኣሎ። ምኽንያቱ ሓንቲ ውልድ ምስ በለትሲ እታ ንእሽተይ ግድን ናታ ካርድ ዝስራሓላ እዩ። ናታ ካርድ ሕጂ ምስኣ ማለት እዩ፣ እንዳዓበየት ክትከይድ ከላ፣ እቲ ሰርቪስ እንዳገበረት ከላ፣ ገለ ኩሉ እንዳተመዝገበ ስለ ዝኸይድ፣ ኩሉ እዚ ኣብኡ እንዳሰፈረ ይኸይድ በብግዜኡ ማለት እዩ። ምንጪ ናይ ኩሉ ስልጣኔ ሓበሬታ እዩ። ሓበሬታ ሓይሊ ምዃኑ ዝተፈልጠ ሓቂ እዩ። ሃብቲ እንስሳ ብሓፈሻ፣ ናይ ጸባ ከብቲ ከኣ ብፍላይ፣ ናብዚ ኣዝዩ ምዕቡል መድረኽ ዘብጽሐ ምስጢር ሓበሬታ ምዃኑ ታሪኽ ይሕብር። እዚ ናይ ገዛእ ርእሱ መስመር ግዜ ዛንታ ዝውንን ታሪኽ እዚ፣ ካብቲ ወዲ ሰብ ንናይ ጸባ ከብቲ ከም ዘቤታዊ እንስሳ ኣለማሚዱ ምሕደራ ዝጀመረሉ መዋእል ዝጅምር ምዃኑ ናይቲ ዓውዲ ሰብ ሞያ ይሕብሩ። ብመሰረት ታሪኽ ዘመናዊ ናይ ጸባ ከብቲ፣ ንሓበሬታን ምሕደራን ዝምልከት ዝተፈላለየን ኣድማዕን ኣሰራርሓ እዩ ተኣታትዩ። ቅድሚ ልደተ ክርስቶስ ዝፈለመ መስርሕ ምሕላብ በቲ ሓደ፣ ምምስራሕ ጸባን ውጽኢት ጸባን ዝምልከት ዝተኻየደ ጻዕርታት እውን በቲ ካልእ መወዳእታ የብሉን። ጥንታዊ ስልጣኔታት ህንዲ፣ ግብጽን ግሪኽን ብኣብነት ዝጥቀስ ስራሕ ከም ዝፈለሙ ይፍለጥ። እቲ ካብ 15 ክሳብ 18 ክፍለ ዘመን ዝነበረ መዋእል ከም ቅድመ ዘመናዊ ምሕደራ ሕርሻ ከብቲ እዩ ዝፍለጥ። ኣብቲ መዋእል ስነ ፍልጠታዊ ዕዮ ጸባን ውጽኢት ጸባን ተረጋጊጹ። ምስ ምግስጋስ ሰውራ ኢንዱስትሪን ስነ ፍልጠታዊ ርኽበታትን 19 ክፍለ ዘመን እውን ብዙሕ ስራሕ ተዓሚሙ። ካብቲ ብዙሕ ውሑድ ስርዓተ ምምካን ጸባ፣ ምምስራት ተራድኦታት ናይ ጸባ ከብቲ፣ ምድኳንን ምዝርጋሕን ፋብሪካታት ተራእዩ። ኣብ ጸባ ዝረኣዩ ሕማማትን ድሕነትን እውን ተረጋጊጹ። 21 ክፍለ ዘመን ዝተማህዘ መሳርሒ መሕለቢ ጸባ፣ መመስርሒ ጸባ፣ ሰብ ዝሰርሖ መውስቦ፣ ስርዓተ ምቁጽጻር፣ ኤሌክትሮኒካዊ መሕለብን መመገብን፣ ተወርሳኣዊ መጽናዕትን ብዓቢኡ ዲጂታላዊ ሓበሬታ ናብ ዝለዓለ ደረጃ በጺሑ ይርከብ። መሰረት ናይዚ ኩሉ ምዕባለ ሓበሬታ ምዃኑ ይፍለጥ። ኣባና መሰረቱ እቲ መንግስቲ ከም መርኣያ ኣብ ህዝቡ ዘለዎ ሓልዮት ዝኾነ ሆርሞን ክውሰኽ መሰረቱ ይፍቀድ። ካብ 70 ሊትሮ ጸባ ሆርሞን ዘለዎ እሞ ኣብ ጥዕና ናይቲ ዜጋ ዝፈጥሮ ሽግር ቀሊል ስለ ዘይኮነ 10 ሊትሮ ጸባ እዩ ዝመርጽ መንግስትና። እዚ ኸኣ ቀሊል ነገር ኣይኮነን፣ ኣብ ኩሉ ፍርያት ማለት እየ። ሆርሞን ማለት እንታይ እዩ? ንሰብ ከኣ ልክዕ ከምኣ። ከምኡ ስለ ዝኾነ ሕጂ እዚ መሰረቱ ብሕጊ ክልኩል እዩ። ስለዚ ኣብ ካልእ ሃገራት ግን ስለ ዝጥቀማሉ፣ ኣብነት እንድሕሪ ኣልመርዓ ርኢኻዮ፣ ኣልዒን፣ ኣልመሃ፣ እዚ ብግብሪ ዝረአናዮስ 70 ይሕለባ፣ ኣርባዕተ ግዜ መዓልቲ ሕለባ ብሆርሞን ገይሮም። እዚኦም ሕጂ ሓልዮት ናይቲ ተጠቃማይ ብዘየገድስ ከመይ ጌርካ ገንዘብ ትረክብ እዩ ትሕቶ። ኣባና ግን እዚ ኣይኮነን። ስለዚ እዚ ከይወሰኽካ እቲ ንብሎ ዘለና ኦርጋኒክ ዝኾነ ቀለብ እንዳተቐለባ ናይ ብሓቂ ኦርጋኒክ ምህርቲ ከመይ ገይረን ህባ ኣብ ጸባ ይኹን ኣብ ስጋ። ዘመናዊ ምሕደራ ሕርሻ ሃብቲ እንስሳ ንስነ ፍልጠት ሕርሻን ጥዕና እንስሳን ወይ ንኽልቲኡ ዕማማት ብሓደ ጠሚሩ እዩ ዝሰርሕ። ኩሉ ብውህደት እዩ ዝተሳለጥ። ክልቲኡ እውን ተነጻጺሉ ዝረአ ኣይኮነን። ጥዕና ካብ ንጽህና ቦታን ከባብን፣ ካብ ዓይነት ምግብን ኣመጋግባን፣ ካብ ውሽጥን ካብ ደገን ዝመጽእ ሕማማትን ካልእን ንምክልኻል ይሰርሕ። ሕማም ተጋጢሙ ድማ ብግቡእ ክትትልን ናብዮትን ይዕመም። እቲ ምሕደራ ንጥዑይ ፍርያምን ኣድማዕን ውጽኢት እዩ ዝሰርሕ። ካብ ግዜ ናብ ግዜ ብዝተደለበ ተመክሮ፣ ካብ ዓመት ናብ ዓመት ብዝተሃንጸ ክእለትን ፍልጠትን፣ ኣብዚ እዋንዚ ፕሮጀክት ሕርሻ ሓልሓለ ኣብ ዝሓሸ ምሕደራ ጥዕና እንስሳ ከም ዝበጽሐ እዮም ሓለፍትን ኣባላትን ዝሕብሩ። ኣይዋ፣ ወላሂ ለበዝሐ እግልና ለጀርሰና እለ FMD ለልትበህል፣ እለ ዕጭላም ለልትበህል ሕማም ትልዓላ ተለሓልፋ ወቀት ህቱብ ክታበት አደ ዲብ እለ ሰነት ለሓልፈት ለወዴናሁ ቀደም እለ እንዴ እንከትብ ለሕማም ልትረአ ዐለ። ላኪን እትሊ ወቀት ለሓልፋ አደ ምሉእ ምሉእ ለወዴናሁ ሰኒ ደረጀት ሀለ እግል በለ ቀድር። ናሽ ሕማማት እግል ዶሉ ለልትረአ ሐካይም ሰበት ሀለው እንዴ ደውት ለገይሶ ሰኒ ደረጀት ሀለ። ናይ ጸባ ከብቲ ደንበ ምስ ኩነታት ኣየር፣ ቅርጺ መሬትን ዓይነት ከብትን ይተኣሳሰር። ንብዝሕን ዓይነትን ኣብ ግምት ብዘእተወ ስነ ህንጻ ይህነጽ። ነፍሲ ወከፍ ደንበ እኹል ንፋስ ኣብ ዘለዎ ብቑዕን ንኹሉ ኣገልግሎት ከዕምም ኣብ ዝኽእልን ቦታ ይድኮን። ንስርዓተ ምግቢ፣ ስርዓተ ረሳሕ ፈሳሲ፣ ክትትል ጥዕና፣ ቅድምን ድሕርን ወሊድ ንዝሰላሰል ንጥፈታት እኹል ቦታ ክህልዎ ይግባእ። እዚ ሎሚ ተበጺሑ ዘሎ ምዕባለ ናይ ገዛእ ርእሱ ዓብዪ ተመክሮን ክእለትን ዝተረኽቦ ምዃኑ እዮም ዝዝክሩ ኣባላትን ሓለፍትን ናይቲ ፕሮጀክት። እቲ ኣብተን ናይ ደንበታት ዓበይቲ ደንበ ኢልና ንዛረበለን ሰለስተ ዓበይቲ ደንበታት ኣለና ማለት እዩ። በጀክኡ ተወሰኽቲ ተሓገዝቲ ኢኻ ትብለን ከኣኒ ክልተ ደንበታት ወሲኽና፣ እሱ ሕጂ ንሓዋሩ ንጥቀመሉ ዘይኮነ፣ ምስዚ ዘሎ ክስታይ እቲ ንብሎ ዘለና ረቋሒታት ዘማልአ ስለ ዘይኮነ፣ ከም መሰጋገሪ ንጥቀመሉ ደንበ ኣለና። ናይ ኣርሓ እቲ ኩሉ ግዜ ኣርሓ ሕጂ እንታይ እዩ? ሓደ እዘን ዓሌት ናይዘን ናብ 10 ኩንታል ኣቢሎም እዮም ዝበጽሑ እቶም ኣርሓ። እቲ ኣርቲፊሻል ንጥቀመሉ ኣለና። ማዕረ ማዕረ ናይዚ ሕጂ ንውሕስና እንዘደልየካ ዋላ ክተዳቕል ተደሊኻ እተን ዓሌታት እውን ስለ ነዳቕል ነዚ ኣብ ግምት ዘእተወ እዩ እቲ እንዳ ኣርሓ። ስለዚ እንዳ ኣርሓ ዘየሰክፍ እቲ ደንበ ኣሎ። እቶም ኣርሓ እውን ኣብዚ ተወልዱ ስለ ዝኾኑ እንዳመረጽካ ማለት እዩ። እቲ ዓሌት ኣብ ሙሉእ ዓሌትካ እውን ስለ ዘሎ ብኸምዚ መንገዲ እቲ ይኸይድ ኣሎ። ሕጂ እንታይ እዩ እቲ ዝነበረ ኣሰራርሓ ናይቲ ገዛ ወይ ናይዚ ትካልና፣ ኩሉ እቲ ምዕዳል መግቢ፣ ጽሬት ናይ ደንበ፣ ካልእ ካልእ ብጉልበት ናይ ሰብ ይዕየ ነይሩ። ሕጂ ግን ብማሽን እናተሓገዘ፣ ንኣብነት ኣብ ምዕዳል መግቢ እንተመጺና፣ መግቢ ኣብ ሚክሰር ኣትዩ ብሚክሰር እዩ ነተን ከብቲ ከም ዝዕደል ኮይኑ ዘሎ። ጽሬት እንተመጺና እውን ብሸፋጣ ትራክተር ጌርና ነጽርዮ ነርና። ቅድሚ ሕጂ ብባዴላ ብሰብ ጸር ነይሩ። ንባዕሉ ቅድሚ ሕጂ እተን ዝነበራ ከብቲ ብእኩብ እየን። ንሓንቲ ዝነጸፈትላ ምስ ዘይነጸፈትላ ብሓንሳብ ይሕወሳ ነይረን። እዚ ኸኣ ነቲ ማነጅመንት ወይ ነቲ ምሕደራ ናይተን ከብቲ ኣዝዩ ኣሸጋሪ ነይሩ። ኣብዚ ሕጂ ግን ደንበ ነናሃተን ተፈልዩለን፣ ነተን ኣዝየን ልዑል ምህርቲ ክህባ ዝኽእላ ከብቲ በይነን ተፈልየን፣ ናሃተን ግቡእ ስርዓተ ኣመጋግባን ኣተኣላልያን እንዳተገብረለን፣ ነተን ማእከሎት ዝኾና እውን ብኡ መንጽር፣ ነተን ጸባ ዘይህባ ኸኣ ከምኡ እንዳበልና ፈላሊናዮም። ናይ ዓርሒ፣ ምሉእ ዘለዎ ዓርሒ በይነን፣ ብሓፈሻ እተን ምሉእ ዘለወን በይነን። ምኽንያቱ እንድሕር ተደኣ ብሓባር ተጠርኒፍካየን፣ ብዓይኒ ቁጠባ እውን ኣየዋጽኣካን እየን። ምኽንያቱ እታ ሓንቲ ኣብ ምህርቲ ምሃብ ዘየላ ማዕረ ምስታ ምህርቲ ምሃብ ዘላላ ትህልኸልካ ኣላ ማለት እዩ። ነዚ ንምቁጽጻር ሕጂ ኣብዚ ሕጂ በጺሕናዮ ዘለና ግዜ ዳርጋ ናብ ምሉእ ናይ ምቁጽጻር ብኹሉ እንትንኡስ በጺሕና ኣለና ክብል ይኽእል። እንስሳ ብምንቅስቓስን ዘይንቡር ጠባያትን ውሽጣዊ ኩነታቱ ክገልጽ ዝኽእል ፍጡር እዩ። ስለ ዝኾነ፣ ካብ መላኾት ክሳብ ኣርሓ ስሩዕን ዕለታዊ ምክትታል ምክያድን ግድን ይኸውን። ምቁጽጻር ኣብቲ ደንበ ዝረኣዩ ንቡራትን ዘይንቡራትን ምልክታት ንምፍላጥ ይድርኽ። ኣብ ግዜኡን ልክዕን ምልክታት ብምጽናዕ ዝለዓለ ኣገልግሎት ጥዕና ምሃብ የኽእል። እዚ ሎሚ ዝተማልአን እኹልን ኣገልግሎት ክህብ በቒዑ ዝርከብ ደንበ፣ ብዘይ ብድሆታትን ሕጽረታትን ናብዚ ደረጃ እዚ ከም ዘይበጽሐ እዮም ዝሕብሩ። ኣብ ኣዝዩ ዘነይት ውጽኢት ረኺብና ክንብል ኣይንኽእልን፣ ኣብ ናይ ጸባ ብፍላይ። ምክንያቱ ብዙሕ ክንሰርሓሉ ዝግባኣና ነገራት ኣሎ፣ ነይሩ እዩ ኣብቲ ዓመታት እቲ። ብፍላይ ከኣ እቲ ናይ ደንበ ሕቶ ማለት እዩ። ሓንቲ ሓራስ ላምን ንክትወልድ ንቁሩብ ኣዋርሕ ዝተረፋ ድልድላትን ኣብ ሓደ ደንበ ተቐሚጥካየን፣ እታ ሓራስ ክትበካ ትኽእል ምህርቲ ኣዝዩ ድሩት እዩ። ብኡ ተጸልዩ ነሩ። እቲ ናይ ምጥባው ባህሪ ናይተን ከብቲ ዝነበረን፣ ፕላስ እቲ መሕለቢ ማሽን ንባዕሉ ከኣ ኣዝዩ ምቹእ ዘይምዃኑ፣ ነዚ ኩሉ ብምሉእ ተደማሚሩ ነቲ ጸገማት የጋድዶ እዩ። ምስኡ ተደሚሩ ከኣ እቲ ናይ ቀረብ መድሃኒት ዘይምንባሩ እውን ንባዕሉ ዓቢ ሃጓፍ እዩ ነሩ፣ ነቲ ናይ ጸባ ደሚርና ክንዘራረብ እንተኾይንና ማለት እዩ። ስለዚ ብሓፈሽኡ ግን እቲ ዝፈሪ ዝነበረ ጸባ ዳርጋ ፍርቂ ፍርቂ ኣብተን ዝነበራና መራኾት እዩ ዝውዕል፣ ዘለዋና መራኾት እዩ ዝውዕል ማለት እዩ። እቲ ዝተረፈ ጸባ ግን እቲ መስርሕ ገና ኣብ መመስርሒ ፋብሪካ ስለ ዘይተጀመረ ናብ ዒላበርዕድ ኢና ንሰዶ ዘለና። ኣብ ዒላበርዕድ እዮም ፕሮሰስ ዝገብርዎ። ኣብኡ ተዓሺጉ ኣብ ከረን፣ ዒላበርዕድ፣ ኣስመራ፣ ድባርባ ይዝርጋሕ ኣሎ ማለት እዩ። እቲ ጸባ ዝበሃል ፓስቸራይዝ ዝኾነ፣ እቲ ካልእ እቲ ፎርማጆ፣ እቲ ካልእ ውጽኢት ዘሎ ኸኣ ኣብ ኣስመራ ይሽየጥ ኣሎ። ነተን ዝያዳ እቶም ዋና ኣካየድቲ ስራሓት ይፈልጥዎ ናበይ ናበይ ይዝርጋሕ ኣሎ እቲ ውጽኢት። ግን ፎርማጆን ጸባን ነዚ ይመስል እቲ ናተን ተግባር። ኣዝዩ ግን ኣተባባዒ ዝኾነ ውጽኢት ረኺብናሉ ኢና፣ ብፍላይ ኣብቲ ኳሊቲ ናይቲ ጸባ ማለት እዩ። እዚ ቀጺሉ ተሰርሐ ዘመናዊ ደንበን ነቲ እንዳ ምራኹት ከኣ ምምሕያሽን ናይ ኣርሓን ናይተን ቅድሚ ሕርስን ድሕሪ ሕርስን ክንክን ክግበረለን ዘለዎን ተሰርሐ እውን ናይ ብሓቂ ጽቡቕ ሓጊዙ። ሕጂ እዚ ዘመናዊ ደንበ ንብሎ ዘለና 222 ሜትሮ ቁመት ዝነውሓቱ ኮይኑ፣ ጎኑ ኸኣ 39 ሜትሮ እዩ። ነናተን መደቀሲ ክቢክል ዘለዎ፣ እንደገና ውሑስ መመገቢ፣ እቲ ደንበ ንባዕሉ እቲ ዝምገባሉ ከባቢ 1000 ከብቲ ማለትሲ፣ ምስቲ ገለገለ ዘጋጠመናን መሕለፊ ብኡ ስለ ዝኾነን፣ ናይ 57 ከብቲ፣ 58 ከብቲ ካብ 1000 ቀኒስና ኢና። 942 ከብቲ ኣለዋ ማለት እዩ። ሕጂ እዚ ኣብቲ ሓንቲ ደንበ ቀሊል ኣይኮነን ከም ቁጽሪ ተሪኢኻ። ልዕሊ ኩሉ ግን ሕጂ ቬንቲሌሽን ብግቡእ ዘለዎ፣ እንደገና እቲ ስሎፕ ሸተት ደብል ከም ዘየብል ኮይኑ ተሰርሐ፣ እኹል ዝኾነ እቲ ናይ ረሳሕ ፈሳሲ ማለት እዩ፣ እቲ ድሬኔጅ ሲስተም ብምሉኡ ዝተማልአ ኮይኑ ስለ ዝተሰርሐ፣ ናይ ብሓቂ እዚ ኣዝዩ ውጽኢታዊ ደንበ እዩ። እቲ ንሳተን ዝድቅሳሉ እተን ከብቲ ኸኣ ናይ 6 ሜትሮ ብራኸ ኣለዎ፣ እኹል ቬንቲሌሽን ኣለዎ። እዚ ሕጂ እቲ ናይቲ ኣሞንያ ናተን ትንፋስ ዘይተደለየ ሽግር ዝፈጥር መሰረቱ ጨና ዝበሃል ነገር የለን፣ ጽሬቱ ዝሓለወ እዩ። ስለዚ እቲ ናይ ቀጻሊ ዝስራሕ ደንበታት እውን ብኸምኡ ክኸውን እዩ ውሳነ ተገይሩሉ። ሕጂ ከም ናቱ መቐጸልታ ኢልና እንድሕር ርኢናዮ፣ ኣብ በዓል ጋሕቴላይ ምስ ናይ ኮራንቲን ተኣሳሰረ ተሰሪሑ ዘሎ፣ ከምኡ ሓደ ሕጂ ሰሪሕና ኣለና። ምኽንያቱ ብራኸ ኣለዎ፣ ዛሕሊ ኣለዎ፣ እቲ ንብሎ ዘለና ረቑሓይታት ኣማሊእኻን ናይ ማይን ካልእን ተማልአ ስለ ዝኾነ፣ ናይ ብሓቂ ኣብቲ ውሑስ ዝኾነ ነገር ንዐን እውን ጽቡቕ ዝኾነ፣ ብግብሪ እውን እቲ ዝሪኦ ዘሎ ለውጢ ጽቡቕ ስለ ዝኾነ፣ ኣብ ከምዚ ደረጃ ሰጊርና ኣለና። ሕክምና እንስሳ ካብ ስርዓተ ሓበሬታ እዩ ዝብገስ። ልምዓት ሃብቲ እንስሳ፣ ብፍላይ ከኣ ኣብ ናይ ጸባን ስጋን ከብቲ ፍሉይ ኣተኩሮ ይጠልብ። ጥዕናን ምህርትን ንምዕቃብ፣ ካብኡ ሓሊፍካ ዓይነትን ብዝሕን ንምስሳን ዘየቋርጽ ምክትታል ይሓትት። ሓበሬታ ኸኣ እምነ ኩርናዕ ሕርሻ ምሕደራ ኮይኑ የገልግል። ሓበሬታ ንኹሉ ኣብ ኩሉ ሓይሊ እዩ ዝፈጥር። ኣድላዪ ሓበሬታ እንተ ደኣ ተሰኒዱ፣ ኣድላዪ ስጉምቲ ንምውሳድ ይሕግዝ። ናብዚ ደንበ ዝመጹን ኣብዚ ዝተወልዱን ናይ ጸባ ከብቲ፣ ካብ ምውላድ ኣትሒዙ ኩሉ ሓበሬታኦም ስኑድ ምዃኑ እዮም ኣባላት ዝሕብሩ። ስለዚ ጥሪት ሒዝካ ከኣ ኩሉ ግዜ ምውላድ ተልዩ ሞት ኣሎ፣ ጥዓይ ተልዩ ምሕማም ኣሎ። ልክዕ ከም ሰብ ተርኢናዮ ማለት እዩ። ምስ ብዝሒ ከብቲ ብዙሕ ጸገማት ከጋጥም ይኽእል እዩ። እቲ ዝዓበየ መኽሰብና ከምቲ ኣቐዲመ ዝገለጽኩልካ፣ እቲ ተመክሮ ኣጥሪናዮ ዘለና ኣብቶም ኣባላትና ወይ ኣብቶም መንእሰያትና እዩ። ኣብዚ ሕጂ ግዜ ግን ሙሉእ ብሙሉእ ክንቆጻጸሮ ንኽእል ነገራት ኣለና ኢልና ንኣምን። ኣምላኽ እንተሓጊዙ ኣብ ጽቡቕ ቦታ ክንበጽሕ ዘሰክፈና ነገር የለን። ብተስፋ ይጽበየና ህዝቢ። ዳዕሮ ኩንዓት ተወሊዱ ዝዓበየ መንእሰይ ተስፋማርያም ፍስሃየ ኣብ 2006 እዩ ናብ ቤት ትምህርቲ ዋርሳይ ይከኣሎ ወሪዱ። ኣብ መልቀቒ ፈተና 12 ክፍሊ ናይ ዲፕሎም ነጥቢ ረኺቡ። ካብ ኮሌጅ ሓመልማሎ ናብ ትካል ሕርሻዊ ምርምር ሓልሓለ ተመዲቡ ብሞይኡ 4 ዓመት ሰሪሑ። ትምህርቱ ክቕጽል ዕድል ስለ ዝተፈጥረሉ ዳግማይ ናብቲ ኮሌጅ ተጸንቢሩ ቀዳማይ ዲግሪ ብስርዓተ ሓበሬታ ሕርሻ ረኺቡ። 2017 ናብ ኮርፖሬሽን ዘራእትን ጥሪትን ፕሮጀክት ሕርሻ ሓልሓለ ተመዲቡ ክሰርሕ ጸኒሑን ኣሎን። እቲ ትካል ካብ ፈለማ ኣብ ስነዳ ኣተኲሩ ሓያል ስራሕ ከም ዝዓመመ እዩ ዝገልጽ። እታ ላም ግቡእ ስርዓተ ሓበሬታ፣ መጀመርያ ፔዲግሪ ሪከርድ ዝበሃል ኣሎ፣ ወይ ናታ ቤተሰብ ወይ ዝምድና ናይታ ብላድ ሪሌሽንሽፕ ናይታ ላም ኣሎ፣ ናይታ ዝመፀት ናታ ሪፕሮዳክሽን ሪከርድ ኣሎ፣ ፕሮዳክሽን ሪከርድ ኣሎ፣ ሄልዝ ሪከርድ ወይ ናይ ጥዕና መዝገብ ኣሎ። ኣብዚ ምስ መፃ ኩለን እተን ዝመፃ መላኣት እየን መፅየን። ልክዕ ምስ ወለዳ እታ ትወለደት ምራኽ ኣንስተይቲ እንድሕር ተኾይና ልክዕ ከም ናይ ኣዲኣ ግቡእ ስርዓተ ሓበሬታ ናሃታ ካበየነይቲ ላም ተወሊዳ በየናይ ዓርሓ መዓስ ዕለት ክትውለድ ከላ ዝነበራ ክብደት እንታይ እዩ እዚ ተብል ልክዕ እዚ ክንገብር ከለና እታ ቀዳመይቲ ንገብራ እንታይ እያ? ኣይደንቲፊኬሽን ናምበር ወይ ከዓ ኢርታክ ናይታ ምራኽ መለለይ ቁፅሪ ምሃብ እዩ። መለለዪ ቁፅረን ምስ ተዋህባ እቲ ክብለካ ዝፀናሕኹ ግቡእ ስርዓተ ሓበሬታ ይምዝገብ ማለት እዩ። ሲልቫና መሓሪ ኣብ ዓዲ ዃላ እያ ተወሊዳ ዓብያ። ምስ መበል 31 ዙርያ ናብ ቤት ትምህርቲ ዋርሳይ ይከኣሎ ወሪዳ። 2023 ካብ ኮሌጅ ሓመልማሎ ብቐዳማይ ዲግሪ ተመሪቓ ኣብ ፕሮጀክት ሕርሻ ሓልሓለ ተመዲባ። ኣብ ደንበ ሃብቲ እንስሳ ከም ክኢላ ዘመናዊ መዝገብ ሓበሬታ ኮይና ትሰርሕ ኣላ። ብሞያኣ ኣብ ዝሰርሓትሉ 2 ዓመት ነቲ ኣብ ኮሌጅ ዝተማህረቶ ክልሰ ሓሳብ ብግብሪ ክትትርጉሞ ምኽኣላን እቲ ኣገባብን ኣሰራርሓን ናብ ዘመናዊ ሕርሻ ኣብ ምስግጋር ዝህልዎ ግደ ኣዝዩ ዓቢ ምዃኑ እያ ትምስክር። ንስርሖምን ኣሰራርሖምን እውን ብኸምዚ ዝዝርዝሮ። በብናተን ብሪድ እዩ ተሰሪዕለን ኣሎ። ሰለስተ ዓይነት ብሪድ እየን ዘለዋና። ሆልስቴን ኣለዋ፣ ብራውን ስዊዝ ኣለዋ፣ እዘን ፍሌክቪንክ ኣለዋ ማለት እዩ። ሕጂ እቲ ዝደለናዮ ታግ ናተን፣ ነቲ ኣይደን ናተን ኣብዚ ንፅሕፎ ማለት እዩ። ኣብዚ ትርእይዎ ዘለኹም፣ በቲ ረኺብና ኸ ኣብዚ ክንደይ ግዜ፣ ንኣብነት 015 33 ኩለን ነናተን መለለይ ኣለወን። FV ተኾይነን 01 ጅምራ፣ ብራውን ተኾይነን ብ02 ገለ ጅምራ፣ 02 ዝጅምራ ሆልስቴን ኣለዋና። በብሰብ እቲ ናተን ቁፅሪ ሕጂ ኣብዚ ፅሒፍና እቲ ናተን ታግ፣ እዛ ቁፅሪ እዚኣ መዓስ እያ ተሰሪራ፣ ብናቹራል ተኾይኑ እዚ ማለት እዩ፣ NA ተፃሒፉ ዘሎ ናቹራል ምዃኑ። እዚ ከዓ እቲ ናይ ቡል ታግ እዩ። መዓስ እዩ እቲ ናቱ ዝተጠቐምናሉ ናይ ተባዕታይ ዘርኢ እዩ ዘርእየና። እዚ ከዓ እቲ ዕለት ዘካየድሉ፣ እቲ መስርሕ ዘካየድሉ ናይ ሰርቪስ እዩ ዘርእየና ማለት እዩ። ኣብ ሕርሻ ብሓፈሻ፣ ኣብ ናይ ጸባ ከብቲ ከዓ ብፍላይ መዛገብትን ሰነዳትን ኣዝዩ ኣገዳሲ እዩ። ጥዕና ከብቲ ብምፍላጥ ጥዑያት ካብ ዝሓመማ ንምፍላይ ኣየጸግምን። ልዑል ንቡርን ትሑትን ምህርቲ ጸባ ዝህባ ከብቲ ብምፍላይ ኣድላይ ምክትታል ንምግባር ይሕግዝ። ምኽንያትን መፍትሒታትን ንምፍላጥ ኣየጸግምን። ንመግብን ኣመጋግባን ዝህልዎ ግደ እውን ብቐሊሉ ዝግመት ኣይኮነን። ቀጻሊ ብዓይነትን ብዝሕን ንምስትኽኻል ብዓቢኡ ኩሉ ግዜ ካብ ምሩፅ ዓሌት ንምርባሕ ይሕግዝ። ኣለዎም፣ ኩሎም መለለይ ቁፅሪ ኣለዎም። እቲ ናቶም መለለይ ቁፅሪ እንታይ ዓይነት ዘርኢ እዩ፣ ዝገበርዎ ተኾይኑ ናቶም እንታይ በቲ ናቶም መለለይ ቁፅሪ ፅሒፎም የምፁልና። እንተዘይኮይኑ ከዓ እቲ ናይ እንድሕር ደኣ በቲ ሰብ ዝሰርሖ እቲ ኣርቲፊሻል ኢንሰሚኔሽን እንተኾይኑ ከዓ፣ እቲ ናቱ እቲ ሳየር ታግ ኣሎ። እቲ ናቱ ካብ ደገ ክመፅእ ከሎ ናቱ ኣለዎ መለለይ ቁፅሪ። በቲ ዝሃቡና መልክዕ ንሕና ከዓ ኣብዚ ነስፍሮ ማለት እዩ። በቲ ዕለቱ ኩሉ መዓስ እዩ፣ ካብዚ ሽዑ ወሲድና ናብቲ ካርድ ዝረኣኹሞ ናብኡ ይሰፍር ማለት እዩ። ንቁጠባውን ፊናንስያውን ምሕደራን ንውጥን ባጀታዊ ዓቕምን ንምስላዕ እውን ይድግፍ። ንሚዛን መኽሰብን ክሳራን ምስትኽኻል እውን ይድግፍ። ንምሕደራ ድኹዒ፣ ኣጠቓቕማ ማይን ረሳሕ ፈሳስን ብዓቢኡ ቀለብ እንስሳ ብምንጻር ብኽነት ብምንካይ ኣድማዒ ስራሕ ክሳለጥ ይሕግዝ። ልዕሊ ኩሉ በቲ ናብ መሸጣ ዝቐርብ ዓይነት ዕድመን ጥዕናዊ ሓበሬታን ግሉጽነትን ተኣማንነትን ዕዳጋ ይፈጥር። ዋላ እኳ ዘነይትን በቃን ዘበለ ስራሕ ሰሪሕና ኢልና እንተዘይተዛረብና፣ ኣብዚ እዋን እዚ ናብ ዝሓሸ ደረጃ ብቕዓት በጺሕና ኣለና። ዕላማና ግን ክንዮ ምርግጋጽ ውሕስነት መግቢ ዝኸይድ እዩ እዮም ዝብሉ። እንድሕሪ ርኢናዮ ናይዘን ከብቲ እዚአን ጥቕሚ ኸዓ እቲ ወሊድ ፍርቂ ፍርቂ እዩ፣ ተባዕታይን ኣንስታይን። ኣብቲ ንህቦ ኣገልግሎታት ዝጸንሐን ኣበርክቶ ቀሊል ኣይኮነን። ንሱ እንታይ እዩ? ጠለባት ናይ ስጋ ብምልአን ኮሌጃት፣ እዚአን ናይ ዕደና ትካላት፣ መደበራት ናይ ታዕሊም፣ ብዓብዩ ከም በዓል ሳዋን ካልእን ማለት እዩ። ኣሕደርቲ ቤት ትምህርቲ፣ ገለገለ ሆቴላት እውን ከም በዓል ኣስመራ ፓላስ ኣሎ። ሕጂ ከምዚ ኣመሰለ ብምሉእ እቲ ጠለብ ኮርፖሬሽን ተሰኪምዎ ዘሎ። ኣብቲ ኳሊቲ ናይ ስጋን ኣብቲ ዝቐርብ ቀረብን ናይ ብሓቂ ባዕላቶም እኳ ዝዛረብሉ እዮም እቲኦም ኮሌጃት ንበሎም ካልእ። ደረ ሆስፒታል ብምሉእ መኮንን ጥዕና ዝበሃል ናይ ስጋ ጠለቡ ብምሉእ ኮርፖሬሽን እዩ ዝምልሶ። ምስ ከምዚ ዓይነት እቲ ጠለብ ከቢድ እዩ፣ ግን ኣብዚ ንምምላእ ዘሎ ኣበርክቶ ቀሊል ኣይኮነን። ንህዝብና ኣብ ዕዳጋ ክነቕርቦ ዝግብኣና ጥሪት፣ ዕዳጋታት ክነረጋግኦ ዝግብኣና ናብኡ እዩ ክስታይ ኮይኑ ማለት እዩ። ሕጂ እቲ ዝዓበየ ስራሕ ናይ ኮርፖሬሽን እንታይ እንድሕር ኢልካ፣ ከመይ ጌርካ እዚ ኣብ ዕዳጋ ዝረአ ዘሎ ሓጓፍ መፍቶ ደለልቲ ኮይኑ ዘሎ፣ ከመይ ገይሩ ንሱ እቲ ህዝቢ በቲ ብዝሓሰረ ዋጋ ኣገልግሎት ይረክብ፣ ካብቲ ዘየደቅስ ዘሎ መደባት ክትግበር ዘለዎን ማዕረ ማዕረ ናቱ እውን እቲ መንግስቲ ማልሱ ክረክብ ስለ ዘለዎ፣ ናይ እንዳስባሕኻ ሰደድ ትገብር፣ ነዚኦም ክልተ መዓላታት እዚኣቶም ብዝለዓለ ደረጃ ንምምላእ እቲ ብዝለዓለ ደረጃ ዝስራሕ ዘሎ ማዕረ ማዕረ ናይዚ ማለት እዩ ውፅኢት ናቱ። ቀንዲ ዕላማ ናይዚ ትካል እዚ ክስረት ከሎ እቲ ዝነበሮ፣ እቲ ሓደ፣ እቲ ኣብቲ ብብዝሒ ምህርቲ ብምፍራይ፣ ንተጠቃሚ ኣካል ብርትዓዊ ዋጋን ኳሊቲ ወይ ከዓ ብቕዓቱ ደረጃኡ ዝሓለወ ጸባ ንተገልጋሊ ኣካል ንምቕራብ እዩ እቲ ቀንዲ ዕላማ እቲ ናይዚ ፕሮጀክት እዚ። ብኡ መሰረት ከዓ እንዳተሰርሓሉ ይኸይድ ኣሎ ማለት እዩ። ኣብቲ ብቕዓት ወላ ሓንቲ ዘዛርብ ኣርእስቲ የብልናን። ተዘራርብ ዘሎ ኣብቲ ንኹሉ ሰብ ኣብዚ ሕጂ ግዜ ክባጻሕ ይኽእል ዶ ኣይክእልን እዩ። ብበዓል ሙሉእ ተስፋ እየ ግን ኣብ ዝቐረባ ዓመታት ኣብ ሙሉእ ቦታታት ፍርያትና ተባጺሑ፣ ክንዩ ዝዓለመ መደባት ክንከይድ ከም ምዃንና ንዕኡ ከዓ እዩ ዝሰርሕ ዘሎ። ብኡ መሰረት ተስፋ ስለ ዘለዎ እዩ እቲ ህንጻታት እንዳገፍሐ ወይ እንዳሰፍሐ ዝኸይድ ዘሎ ማለት እዩ።